سينما سمرة كابيزي رابيزي حيلنا للنار فلتت حبوز دستا سحاب سميت رفتا نفسد النهار سينما سمرة عب سينما سمرة تدعو مزنك نوري وعاما كوميدي دراما لا وزاتا سبورت فيلم سلام زخبركم تخاتل سينما سمرة خميس صنيحكم نلومون كم تلومد مس تنتاني قبل حفتم مسئنا لنا اوشت 10 مدرخ كمي كم زنبره هايلايت تنتاني بشكلتا ابي حفتم تعزب تخكافلنا يو كلهم فلما شير لايك زي جبركم تخاتل سينما سمرة مدبكم مدب سينما سمرة نمعباي شير لايك كيركم كتاتولنا خنزاخر نفتو كومون هنا صريتن زلكم ابناي كومنت سيكشن قدفلنا زي خبركم تاتلتنا حج بقر اوشت 10 مدرخ كمي كم زنبر زعبانا يزور فرنسا تعزب تخكفلنا يتنتاني ابي الهفتم كومون هنا حتى تدهليكم صحافلنا نعخم تي زدله اب منقد نوقو غزين فلطتنا يكولني بيني بركة حاتين لو ميزنا كسه صنعت لبسو كاب زمان يماني تاريخ زورسه لأني خبر معدن للعنق بحري أبي الهفتم فلما قاعد حن مسخة قاعد حن صنعها ساندي حوي لو معلتي عرفتي وخمز فلت زور فرنسا 10 مدرخ بتغاتاتالي نريو صنيحنا كمون نسمعتنا هناص زخونه رئيتو اب مهابن تنتنانيخا تصميت كانيخا بشم كلهم تغاتاتل سينما سمره دما خمسغنا كيفتو قال فلطت حزل نزوم تكات ولدون ام تحللاف لمون اوشت 10 معلتي خمي كم زنبرسك صمق ابيلكا كم مدرخنا مدرخ مس حلف عامد بمنصصر كتقسلنا حرايس عندي حوي مجمرتها كن قدمي همزه تلوت صنعها امزي غنيلنا زدلي كونن كمين ترأيلكاني اب حدا قطامي انتايل نيرو ساوث افريكاويان ساوث افريكا متيم نيروم شامبيون ايرترا دم دقنسيو دق تبعتيو بتاعم شعفت غزيتي ان ايرترا اب ناي قدم شلتا كاب دبلص هاغراتنا افريكا حنت ساوث افريكا يعني شعو غن انتايل ناي دغفتي مسرايسي انت يعني دغفتي اميل تدنيو دحر سبس اير يتنفس حزب ايرترا كن بشكلتا ايد تنفس يلو زغلصا مغلص توكلنا اي اندي حسب حنا خا نتنفسينا زلنا بقدم بشكلتا خمزيلنا خنزارب كلناسي نتنفس كم زلنا يزرداني نعي انت عذبتنا خا وشل نتناتنا نهبو حبريتا نتناتنا نهبوم زخونه يكون كومنت ولا كل ነገር እንትንትኖ وشل فتيمو ازي كونن كال غزي انترا كسا كوينو ادلاين كوينو همان كنغلغل نخلينا زي هجي انتاي نابز حتت كان تخيله اترا خوينه ناي دو عمت لك زعرفتي ناي بحق عرفتي كمين ترا خوينا اتزقني وددر ابجامرو قرب بسكفتات تستعبل وددر كوين نيرسي كم زي ملكوعو خحزي تور فرانس نابزبل سكفتا اتيون يرقول تعذابي بفلاين سمعتنا حاجه كنصر لهم ندليخا نحنا تسميعتكم كم خان سميعتنا تفضلوا تقول لكم لك كم زين احنا استمايرنا يزلنا كتستمع كم تخولس بتاع يرقصنياتينا تستماوريها بتخكل كم زين عن كوين تودر كل سبي يستماوري حجي انتي دلت فللي بتخكل اتمالياتات اتلوت امتي وزلو والا بقى كنسماورهم نخلسي يرايكاي كمين ترايلنا اتماليات بيچا مستادي بوغاچا نيرو انت زخون نيرو حجي سب ناب كمزي لك همتم تصاوت دسمعهم ناب رأس مدنان تادي بوغاچا نو دي غودايو غلم خون حجي كن حدش نغري فتيرنا زل بين هيلي دحنتو حجز تقادما يزلو معامت انت عينت برق تقادما يكون متيلو حدا كفت فولي تعزبت مالتي ابزع 10 مدرخات بزياده بتدزورو بتي كلتا غزي كومباتي فرايدر كوسد كل حدا تقادما يقل نغير ايكونن كال ابرس يخونو سخون دلي توم كلهم تمالز تنكفناي متان دغما هيكون اب دومستيك واسو زلو اب فيزما فيكتور كامبانارت اب ليدل تريك سايمون ازياتهم كافتهم بزحات وحدات كتقوس زغبوم بتاع فولي نجر زرعينا كمين تاعنا وشت 10 مدرك نزهال كنت اتيو كاب نمسخه
ምስቲ ዝመጽእ መድረኻት ምንጽጻር ይከኣል እዩ ዝመጾም ዘሎ መድረኽ እንታይ ዓይነት መድረኽ እዩ ዝመጾም ዘሎ እንታይ ዓይነት ዓቐበታት ሃልኪ ከዓ ዝያዳ ክበዝሕ ምዃኑ ምስኡ ከዓ ስለነናፅር እዞም ተቓደምቲ እዚኦም ብጣዕሚ ክብሪ ዝግብኦም ነዚ መቐረት ነዚ ናይ ዝብሽከታ ዝመቐረት ወሲኾም ዘለዋ እዮም ካልእ ምናልባት ክነፃፅር ክንፍትን እንተዘይኮይኑ እቲ ናይ ሎማ ዓመት ውድድር ናይ ቱር ዲ ፍራንስ ብጣዕሚ ኣጃምርኡ ካብቲ ኣጃምርኡ ዝበልጽ ግን እዚ ሕጂ ዘሎ እዚ ሕጂ ተበፂሑ ዘሎ ኩሉ ማልያታት ብኸመይ ዓይነት ነጥብታትን ብኸመይ ክሳይ ተታሒዙሎ ብዝያዳ ዲቴይልስ እስኻ ምስ እተኻና ከዓ ንኣተና ንኩሉ ክንተናኽፎም ፍትና እንተዓዘብትና ከዓ ንጹር ክኾነሎም ተስፋ ንገብር ጽቡቕ ኣቤል ንኣብነት ብናይ ብጫ ማልያ እንተዳ መጺና ኣብ ውሽጢ 10 መድረኽ ተበፂሑ ነበረ ግዜን ኣብ ሰዓትን ከምኡውን ኣብ ናይ ቀጠልያ ማልያ ተዳሪእና ኣብ ዝሓለፈ 10 መድረኻት ኣብ ናይ ዓሚ ቢንያም ግርማይ ናይ መድረኽ ክንደይ ተዓዊቱ ተዳኢልና ኩላትና ንፈልጦ ኢና ኣብዚ ሰዓት እዚ ከዓ ክልተ ተቐዳደምቲ እዮም ከክልተ ግዜ ናይ መድረኽ በፂሖም ዘለዉ ሚለርን ፖካቻን ስለዚ እቲ ምስቲ ዝሓለፈ ብምንጻር ንስእሊ ንተዓዘብትና መሃቦም ኣብተን ማልያታት ሕጂ ብጫ ማልያ እኮ ወላ ዓሚ ብዙሓት ዕዙዋ ነይሮም መዓል ካራፓስ ገለ ክተቃየር ነይራ እኮ ኣብ መጀመርታ ክኾም እያ እኮ ኣብ መጀመርታ ከምዚ እታ ማልያ ናይ ብጫ ማልያ ብስፕሪንት ወስድዋ መጀመርታ ብድሕሪኡ ብሬካዊ ዝገበሩ ተቓደምቲ ሕዝዋ ድሕሪኡ ግን ልክዕ ቦታ ትሕዘሉ መድረኻት ኣሎ እቲ መድረኻት ከዓ ብሕጂ ክመፅእ ምዃኑ ንፅበዮ ዘለና እዩ ካልእ ሓድሽ ፍሉይ ነገር ኣይረኣናን ኣብ ብቕዓት እንተራእይና ወላ እንትማሊ ንኽምንጠል ዘይክእለሉ መንገድታት ተፈጢሩ ነይሩ እዩ ታዲ ቦቋቻ ምስ የናስ ቪንጋርድ ምስ ከዱ ድሓር ግን ምስ ረኣይዎ ኩነታት ነዚ ሃልኪ እዚ ኣይመረፅዎን ስለዘይመረፅዎ ጥራሕ ያሽዑ ናብ ቤንሄሊ ኮይና ማለቲ እታ ማልያ ስለዚ እታ ማልያ እታ ናይ ብጫ ማልያ ብዙሕ ኣይተዛርበናን እያ ምክንያቱ ካብቶም ክትወፆም ዘይትግባእ ሰባት ኣለዉ ብብቕዓቶም ቁርብ ፀብለል ኢሎም ዝቐረቡ ተቓደምቲ ኣለዉ ኣብዚ ዝሓለፈ 4-5 ዓመት ኣብ ትሕቲ ቁፅሮም ይምእትዮሞ ዘለዉ ካብኣቶም ካብቶም ናይ ውድድር ቦታ ወፂኡ ዘሎስ ሓደ ሮግሊች ወሪዱ ዘሎ ስቲል ቶፕ 10 ስለ ዘሎ ሮግሊች ከዓ እንታይ ክገብር ዳሓ ንሪኦ እምበር ኣብ ብቕዓት ወሪዱ ዘሎ ሮግሊች እዩ ከም ሊደር ነበረ ናይ ቪዝማ ተፃዋታይሲ ቁርብ ጎዲልና ዘሎ እሱ ጥራሕ እዩ ሎም ዓመት ከዓ ሓንቲ ዘጨንቕ የብለይን ዋላ ተሳዒረ ኣይግደስኒ ዝበለ ንዕኡ ገዲፍና እትዮም ክልቲኦም ናቶም እዩ ብጫ ሕጂ ብዙሕ እንትንክፎ ኣግድላይነቱ ኣይረኣየንን ተንከፍናዮ ናይ ብንሄል ተዋዳርነት ጥራሕ እንተደኣ ገሊፅናዮ እኹል እዩ ባህላ እየ ሕጂ ኣብዚ ግን እንታይ ኢኻ ትርኢ ኣብቲ ናይ ካልእ ማልያታት እንተደኣ ተናኺፍናዮ ጥራሕ እዩ ዝሓይሽ ባህላ እየ ምናልባት ነተን ካልኦት ክፀንሓልና ፃዕዳን ነጠብጣብን መወፅና ሓልና እታ ቀጠልያ ንባዕላሲ ኣንጠልጣሊ ነገር ሒዛ እያ ገዲፋትና ዘላ ኣብዚ 10 መድረኻት እቲ ወላ ብፍልሊ እንተርኢናዮ ናይ ነጥቢ ፍልይቲ ኣብ መንጎ ቢንያምን ኣብ መንጎ ሚላንን ቢንያምን ዘሎ ፍልሊሲ 70 ገለን ቀሊል ነገር ኣይኮነን ብጣዕሚ ከቢድ እዩ ክንዲ ዝፍልሊ ከምኡውን ቢንያም ኮ ገይሩሉ ነይሩ እዩ ንፊሊፕሰን ኣብ ዝሓለፈ ኣብተን ዝተረፋ መድረኻት መፂኡ ናቐረቦ መፂኡ ናይ 30ታት ፍልሊ ተወዲዩ እዚ ሕጂ እቲ ክሳይ ንገብረልና መወዳእታ ክወድኡ ከለዉ ሽዑ 187 ክኸውን ከሎ ቢንያም 254 33 እንተን ፍልሊ ሕጂ እዚ ግን እንታይ ዘርእየና ዘሎ ቀጠልያ ማልያ እሞ ከዓ ብዝሓደ ዘይንግሙተ ሰብ ምምፅኡ ከዓ ካልእ መልክዕን ሕብርን ከዓ የትሕዞ እዩ ነቲ ውድድር እዚ ሕጂ ፅቡቕ ነገር እዩ ወላሓንቲ ዋላ ፖጋቻ ይኹን ዋላ ካልእ ይኹን ስለዝተዓወተ ስለዝወሰደለት ነጥቢ ወላሓንቲ ንሕና እንታይ ኢና ደሊና እቶም ብፈፊ ኢሎምሲ ከምቲ ዝነበረ እቲ ውድድር ከምቲ ምቁር ኮይኑ ካብ ዓለም ሙሉእ ተፈታዊ ዝገብሮ ዘይኮነ ኢና ንብል ነርና እምበር እንተተዓዊት እኮ ተዓዊት እዩ ክወስዳ ምዃኑ ኣይማትእኒ ስለዚ እዝን ካልእን ኣሎ ናፍቲ ፃዕዳን ነጠብጣብን ከዓ በቲ መንገዲ ክሳኽናት ኣብ ዝሓለፈ ዓመት ካራፓዝ ብ127 ዓመት ተዓዋቲ ማልያ ኣንበሳ ዓቐብ ክኸውን ከሎ ብ127 ነጥቦ ኣብዚ ዓመት እዚ ግን ድሮ 27 ይበፅሕ ዘሎ ክብፃሕ ዲኸ ምክንያቱ እቲ ነጥቢት ብሕጂ ሆርስ ካታጎሪ ተረፍ ኣሎ 27 ብ16 እዮም ዘለዉ ቀዳማይን ካልኣይን ኮይኖም ምስ ማርቲንስ 27 በፂሕ ኣሎ ስለዚ እዛ ማልያ ክሳብ መዓስ ይኽዕቅባ ኣብዚ እዋን እዚ ካብ ዝሓለፈ ዓመት ኣብዚ 10 መድረኽ ከ ካራፓስ ክንድዚ ሒዙ ነይሩ ድዩ እቲ 127 ናይ ካራፓስ ከ ክበፃሕ ዲ ወይ ከዓ ልዕሊኡ ክበፃሕ ዲ ወይ ከዓ ከመይ እዩ
ጽቡቕኒ ሃለኻ ሕጂ እንታይ እዮም ዝገብሩ መሲልካ ኣብቲ ከበድቲ ዓቐበታት እቲ ነጥቢ ብዙሕ እዩ 20 ነጥቢ ንኣብነት ይህቡኻ ኣብ ሆርስ ካታጎሪ ተደኣ ኮይንስ 20 ነጥቢ ይህቡኻ ሕጂ 20 ነጥቢ ተሂቦምኻ እኮ ከምአን ዓቐበታት ከዓ ክንደይ ኣለዋ ትብል ኣብ ሓንቲ መድረኽ ሲ ኣብ መድረኽ 18 ተራእዩናስ ክልተ ሆርስ ካታጎሪ ኣለዋ ሳልሰይቲ መወዳእታ ሆርስ ካታጎሪያ ሰለስቲአን 20 ነጥቢ ክወሃበኒ ኣብ ሰለስቲአን 20 ነጥቢ ተወሲዱስ ኣብአን ጥራሕ ክንደይ ይህልዎ ኣሎ 60 ኣለዎ ኣሎ 60 ነጥቢ ምስ ዘለዎ ተደሚርካሲ ክንደይ ይኾነሉ ማለት እዩ ሕጂ ይብፃሕ እዩ ሱራ ክብፃሕ እዩ እሱ ከዓ ብዘይ መንገዲ ከዓ በቃ ናቶሚ ናይ በዓል ታዲ ቦጋቻ እዩ ኣብ ገለ እቲ ክሳይ ርኢና ዘለና ኸማን እቲ ነጥብሲ ይገርመካ እዩ ናይ ግሪን ጄዚ እንተራ 20 ኮይኑስ ኣብታ ሳልሰይቲ ኣብተን ክልተ 20 ሂቦምሲ ኣብ መድረኽ 18 ማለት እዩ ኣብታ ናይ መወዳእታ ሆርስ ካታጎሪ እሞ ከዓ ፊኒሽን ዘላሲ ክንደይ ሂቦም ኣለዉ 40 ፖይንት ሂቦም ኣለዉ ሕጂ ዝቐልዳ ይኮን ክብፃሕ እዩ ሱራ 127 ክሓልፍዎ ከማን ንኽእሉ እዮም በዓል ታዲ ቦጋቻ እዮም ግን ክሓልፍዎ ዝኽእሉ በዚ ንሪኦ ዘለና እንተደኣ ኮይኑ ማርቲኔዝ ዝወልክዕ ተወዳዳሪነቱ የርእየና ኣሎ ግን ዓቕሙ ትማሊ ብዝረኣናዮ ዋላ ቁርብ ገምጋም ወሲድና ስለዘለና እኹል እዩ ብሬክ ኣወይ ብሸለልትነት ንኣብነት ሓንቲ ናይ ሎም ዓመት ኣባላሻት ኣላ ጆ ኣልሜዳ ዘይምህላው ማለት እዩ ብውሕዱ ዝሓንበጥ ካልእ መልክዑ ክንሪኦ ከለና ከዓ ግምጠል ኢልና እታ ቲም ኢሜሬትስ ዩኤኢ ደኺማ ብምህላዋ ጽልዋ ክፈጥሮ ኣሎ ነቲ ናይ ግሪን ጄዚ ተወዳዳሪነት ጽልዋ ክፈጥሮ ኣሎ ከመይ ተራእየልና ይኸዱ እሞ ቪዝማ ሓላፍነት ትወስድ ኣይደልን ምክንያቱ ኣብ ድኻም ክትእትዎም ስለዘደልንዖም እሳቶም ከዓ ዓቕሞም ይውሕድ እቲ ጋብ ገፊሑ ይጸንሕ ኩሉ ግዜ እሱ ኣብ ዝህልወሉ ቦታ ከዓ ፓንች ገይሩ ፓንቸር ይሱ ፓንች ገይሩ ናይ ምዕዋት ተኽእሎ ስለዘለዎ ስለዝፈርሕዎ ሕጂ እቲ ብብሬክ ኣወይ ተቓደምቲ ክወፅእ ከሎ እንታይ ይኸውን መሲልካ ነጥብታት ማእቐል እሞ እቲ ነጥቢ ኣይወፅሕዎን እዮም ክትብል ትኽእል ኣብቲ ናይ ዓቐብ ግን 127 ክበፅሑ እዮም ዓሚ ብዝነበረ እንተራርኢናዮ መወከሲ ኮነና ክእል እዩ ማለት እዩ ኣብ ነጠብጣብ ቀዳማይ ካራፓስ 127 እንተረኣ ኮይኑስ ታዲ ቦጋቻር ከዓ 102 ነይርዎ ቪንጊጋር ከዓ 70 ብድሕሪኡ ዘለዉ በዓጀር ጎንሰን ኢቫኖፕል 54 50 43 ሽዑ ዓሚ ኪልደርማን ብጣዕሚ ተወዳዳሪ ኮይኑ ስለ ቀሪቡ ዝነበረ ዓሚ ናይ ቪዝማ 43 ገለ በፂሖም ነይሮም እዮም በቃ ሓፂሩ 40ታት 50ታት እቲ 102 ከዓ በፂሕዎ ነይሩ ታዲ ቦጋቻ ሎማ ዓመት ግን ክበፅሖ ይኽእል እዩ ኢለ ኣብ ነምጠጣብ ድሓስብ ተሰክፈና ሕጂ እታ ኩሉ ግዜ ከምዚዩ ኢልካ ለይተሓስባ እታ ቀጠልያ ማልያ ስለዝኾነት ተወዳዳርነት ናይ ኩሎም ተራእዩናይን ሕጂ ነሰብል ቢጫ ማልያ ናይ ቤን ሄሊ ምምፃእን ምስቶም ካልኦት ደሚርካን ልክዕ ናፍቲ ተወዳዳርነት ናፍቲ ንደልዮ ናይ ምትህልላኽ ኣብ መንጎኦም ዘሎ ምትህልላኽ ናይ ነጥቢ ምቁርቋስ ዘለዎ በፂሓላ ጽቡቕ በቃ እዚኣ ዓረፍትላቶ ቤን ሄሊ ታትመጽ ዘላ መድረኽ ናይ 11 ዘላ መድረኽ ከዓ ጎልጎልያ ብድሕሪያ ዘላቶ ዓቐበት እሳ ኸማን ካታጎሪ 1 ገለ ኢላ መወዳእታ ኤችሲ ዘላታ ስለዚ ተወዳዳሪ ኮይኑ ንኽቐርብ ዘለዋ ተኽእሎ መቐረት ክውስኸሉ እዩ ብድሕሪኡ ዘሎ ግን ከምዚ ንብሎ ዘለና ኣብ ጻዕዳ ማልያ እንተረኣይልና ዓሚ ኣብ ጻዕዳ ማልያ እንታይ እዩ ዓብ ፍልሊ ኣብ መንጎ ቀዳማይን ካልኣይንሲ ክንምንታይ ፍልሊ ነይሩ ኣብ መዛዘም ኢና ሕጂ ንዛርደልና 83 48 14 ወዲዎ ነቲ ኢቫኖፕል ማለት እዩ ነቲ ንሙሉ ክሽፍኖ ከሎስ ክንዱ ሰዓታት ወሲድሉ ፍልሊ ኣብ መንጎ ሮድሪገዝን 15 ደቂቕን 46 ብጣዕሚ ገፊሕ እዩ ሎሚ ግን ብኻልኢታት ይደሊ ሎሚ ሕጂ እንታይ እዩ ናይ ቤን ሄሊ ምምፃእ ሕጂ ክሮኖ ኮላቶን ኢቫኖፕል ዳውል ሓን ችግር የብሉ እንኳ ክሮኖ ላቶ ነቲ ተወዳዳርነት ነቲ ኣብ መንጎም ዘሎ ናይ ተወዳዳርነት መንፈስ ዘፅብብን ናፍቲ ንቡር ዝመልስን መድረኻት እኮ ኣይክስእንን ይሱ ምክንያቱ ቶፕ ክላይምበር እዩ ካብ ቤን ሄሊ ተዘይበሊፁ ኣይሓምቕን እዩ ተርኢናዮ እሱ ቶፕ ክላይምበር እዩ ምስኣቶም ተፀሚሙ ናይ ምድያብ ተኽእሎ ዘለዎ ሓደ ኢቫኖፕል ዘሎ መን ተወዳዳሪ ኣሎ ይመኻልእ ግን እንታይ እዩ እቲ ናይ ቤን ሄሊ እዚኣ መድረኽ እዚኣ እዛ መድረኽ 10 ሲ ዓብዪ ዝላ ንቕድሚት ነዚ ተወዳዳርነት ነዚ ህንጡይነትና ንኹሉ ነገር በቃ ዓብዪ ዝላ እያ ወሲዳ ደላ ስለዚ ብኩሉ በቃ ናይ ጋንታ ጥራሕ ሕጂ ሞይቲ እዩ ክትብሎ ትኽእል ናይ ጋንታ ጥራሕ
ናይ ጋንታ ፊዝማ ካብ ዝንደሎ ከግፍሕዎ ተርኢ ኮይኖም ሓድሽ ታሪክ ጉንጽል ተርኢ ኮይኖም እዚ ክጋማጠል ዘለዎ ተኽእሎ ትሑት እዩ ድፍጠር ከዓ ሓቢርና ንሪኦ ኩሉ ግዜ ግን ኣይተኣምንን እዩ መውደቕ ትኽእሉ ኽእል ካልእ ክኽእል ኽእል ዝገዲፍካ በጀካ ናይ ጋንታ ካልእ ኩሉ ኣብ ተወዳዳርነት መንፈስ ከም ዘሎ ኢና ንኣምን ካልእ ምናልባት ተንከፍታ ሃሊካ ሞ ተንክፍ ንዑኻ ንስኸሉ ማለት እዩ ጽቡቕ መግለጺ ኢኻ ትቦም ዘለኻን ሰማዕትና ኣቤል እስከ ትጽቢትን ኩንነትን ናይ ሎማ ዓመት ቱር ዲ ፍራንስ ከም ዝንሪኦ ዘለና ኢና እስከ ኣብ ሃገርና ካብቲ ናይ ዝሓለፈ ዘሎ መቐረት ከመይ ትሪኦ ኣለኻ እቲ ስምዒታት ናይ ተዓዘብቲ እዚኣ ብጣዕሚ ገዳሲት እያ ስለምንታይ ገዳሲት ኮይና እዚኣ ሕጂ ንኣብነት ንበል ሕጂ ቢንያም እንዲሁ ተወዳዳሪ ገይርዎ ነይሩ ወዲ ሃገርካ ተቐዳማይ እሞ ከዓ ኣብቲ ዝዓበየ መድረኽ ከምዚ ዓይነት ተወዳዳርነት ገይሩ ዝኩሉ ክሳይ ከምፅእ ከሎ እንታይ እዩ እቲ ፍልሊ ግድን እዩ ተዓዛባይ እቲ ተዓዛባይ ግን ንዕኡ ክርኢ ኢሉ ነቲ ግድን ክድግፍ ከማን ካልእ እትረፍሲ ክድግፍ ኢልካ ኢኻ ትመፅእ ሕጂ ብዓይኒ ሓቂ ናይቲ ውድድርሲ እንታይ እዩ ዘድሊ እዚ ቀሊል ውድድር ኣይኮነን ከም ሓደ ዓቢ ዝግጅት ከምዚ ዓብ ምድላዋት ዘለዎ ናይ ውድድር ብሽክለታስ ጥርዚ ትዝለዓለስ እዚ እዩ ህዝብና ከዓ ከም ቅድም ብሽክለታ ንሕና በፂሕናዮ ዘለና መልክዕ ኣፍሪቃ መወዳድርቲ ይብልና ስለዚ እቲ ህዝቢ ማዕረ ማዕሪኡ እንተነቂሑ እዩ ጽቡቕ እሱ ኢኻ ተሓቂ ክኸውን ዘለዎ ኤርትራሲ ብዛዕባ ብሽክለታስ ዝኾነ ነገር ክጠፍኦ የብሉን ዝኾነ ኤርትራዊ ምክንያቱ ብውሕዱስ ንስራሕ ንኸደላ ከማን ዋላቲ ኣለዎ ዝበሃል ሰብሲ ብሽክለታ ዘይዝውር ሰብ የብልናን ኣፍልጦና ንኽብርኽ ዝሓገዘና ግን ቢንያም ምህላው ንቢንያም ክርኢ ኢሉ ሞ ይመፅእ ኣብ ገለ መድረኻት ከዓ ንቢንያም ኣሎ ዶ የለን ክትብል ከለኻ ንእግረ መንገድኻ ምስኡ ካልእ ትዕዝብትታት ትዕዘብ ሽዑ ነቲ ብሽክለታ ናብ ደምካ ይኣቱ ማለት እዩ መቐርቱ ዝኸሉ ጽባሕ ንጎ ከም ንበጽሖ መቸም ሳንዳጎ ምሳይ ሰማዕቲ ኾን ርግፀኛት ኢና ዋላ ፍተኻለ ማልያታት ክንበጽሖ ኢና ቀዳሚት መድረኽ ቢንያም ተዓዊት ነርቶ ተኾንኳ ኩሉ ማልያታት ምለበሶ ጻዕዳ ማልያ ለቢሱ ድፈልጥ ኤርትራዊ የብልናን ቢንያም ንመጀመርታ ግዜ ጻዕዳ ማልያ ለቢሱ ኣሎ ነጠብጣብ ከዓ ብዳንኤል ለቢስናያ ነርና ኢና ቀጠልያ ከዓ ብቢንያም ወሲድናያ ከማን ኢና ቢጫ ተርፈና ቢጫ ከዓ ውሕዱ ዋላ ናይ መድረኽ ዓወት ኣምፂና ዲና ብገለ ጌርና ዲና ከም ነምፃ ርግፀኛት ኢና ስለዚ እቲ ሰብ ናፍቲ ካልእ መድረኻት ናፍቲ ካልእ ዓይነት ውድድራት ናይቲ ካልእ ማልያ ከይተረፈ ክትዕዘቦ ስለጀመረ ካብቲ ናይ ዓሚ ናይ ሎማ ዓመት ወሲኹ እዩ ብዝተፈላለየ መንገዲ ወሲኹ እዩ ተዓዛባይ ኩሉ እቲ ክሳይ ወሲኹ እዩ ግን ናይ ቢንያም ዘይምህላው ከዓ እንታይ ይፀልዎ ቢንያም ተወዳዳሪ ኮይኑ ስለዘይቀረበ ዋላ ካልእ እትረፍ እቲ ዋላት ከምዚ ከማና ሰብ ሞያ ንብሎም ኣብቲ ቅድም ምሽከታ ዘለዎ ከማን እቲ መቐረቱ ቁርብ ይጎድለካ እዩ ምክንያቱ ቢንያም ክህሉ ከሎስ እንታይ ዓይነት ስምዒት ስማዕና ነይሩ ስለንፈልጥ ማለት እዩ ዋላ ፀጉሪ ርእስና ክሳብ ድፍንትሪና ኣብ ፅርግያታት ወፂና ክንዕንድር መግለፂ ክሳብ ንስእነሉ ንበፅሕ ነርና ኣብዚ ናይ ዚኦም ግን ስምዒታትና እንታይ እዩ ናይ ቅድም ምሽከታ ስለነስተማቕሮ ፅቡቅ ጌርና ነስተማቕሮ ኢና ዘለና እምበር ከምኡ ዓይነት ስምዒታት ክፈጥር ኣይክእልን እዩ ብዙሕ ደገፍቲ ክፀልዎ ግድን እዩ ግን ብቢንያም ኣቢሉ ብሚንያም ኣምኽኒስ ህዝቢ ኤርትራሲ ዋላ ነቲ ቅድም ምሽከታስ ከስተማቕር ዕድል ረኺቡ እዩ ዝብል ርእይቶ ኣለና ጽቡቕ ኣቤል ኣብዚኣ ምሳይ ሰማዕቲ ኮይንካ ቢንያም ልክዕ እቲ ናይ ዓመት ዝሃበና ናይ መድረኽ ዋላዳ ኣይሃበና እምበር በዚ ዘሪኦ ዘሎ ተወዳዳርነት እውን ኣነ ቀሊል ኮይኑ ስለ ዘይረኽቦ በዚ ኣጋጣሚ ከማን ንኩሉ ተኸታታሊ ኣብ ውሽጥና ወፃእን ዘሎ ቢንያም ብዝህበና ዘሎ ውፅኢት ዕጉባት ኢና ምክንያቱ ልክዕ ንሕና ዓወት ዘይንፀግብ ስዕረት ዘይንቕበል ህዝቢ ከም ምዃንና ከምቲ ናይ ዓሚ ክንውንና ወይ ድማ ሓደ መድረክ ክንረክብ ድሌትና ይልክዕ እዩ በዚ ቢንያም ዘሪኦ ዘሎ ፃዕሪ ንባዕሉ ምዝ ዘሎ ሎሚ ዓመት መውደቕትን ካልእን ውድድር ምውዳእ እውን ሓደ ዓወት እዩ ስለዚ እዚ ደምፆ ዘሎ ነጥቢ እውን ቶፕ ስሪ ከይወፀ ይደሎ ስጋብ ሕጂ ብውህሉል ነጥቢ እዚ ደምፆ ዘሎ ነጥቢ እውን ቀሊል ከም ዘይኮነ ንሰማዕትና ወይ ተዓዘብትና ንኩሎም ብሩክ ክኾነሎም እዚ ሒዝዎ ዘሎ እውን ብሰላም ኣብዚ ዛዚሙ ውድድሩ ክበፅሕ ኩላትና ክንድግፎ ቀሊል ዓወት ከም ዘይኮነ ክርድኡልና ይብል ኣነ ወፅቡቕ ኣላ ሰማዕ እንታይ እዚ ሕጂ ቢንያም ዘምፆ ዘሎ ዓወታት ዓብይ ነገር ምዃኑ እንተረኣ ክንግምት ኮይና ንመን ንስማዕ መሲልካ ነቶም ኮመንታተርስ ኢና ክንሰምዕ ዘለና ቢንያም ካብ ድሕሪ ሕጂ ኣይኮነን ዶ ከምዚ ዘምፆ ዘሎ ዓወታት ካልኣይ ኣምፂኡ ነይሩ ኳይ ኣብዚ ሎማ ዓመት እኮ
ብሉጻት ኢለን ጋንቶኦም ሙሉእ ኣሚነን ስፕሪንተራት ሒዘንኦም መፅአን ዘለዋ ብዙሕ ወፃኢታት ኣፍሲሰን መፅአን ዘለዋ ብባጀተን ዓበይቲ ጋንታታት እኮ ጠቕላላ ናይ ካልኣይ ስኢነን ኣለዋ ኢኖስ እኮ ትማል ጥራሕ እኳ ናይ ካልኣይ ረኺባ ብሳይመን ገይራ ኢኖስ ዝኣክል ጋንታ ክንምንታይ ባጀት እዩ ዘለዋ ተራሪእናሲ ካልኣይ ስኢና ኣላ ቀሊል ኣይኮነን ነታ ባንዴራና ኣበይ ቦታ ኣቐሚጥዋ ኣሎ ኣምላኽ ካቦም ኳ ኩሉ ዲቴይል ስለ ዝገልፅዎ ከዓ እቶም ኮመንታተርስ ብደቂቕ ናይ ሃገርና ውድድር ናይ ቢንያም ማመፃፅኣ ንዝኾነ ይኹን ኣብ ዝኾነ ይኹን በቃ ኤርትራዊ ቢንያም ክበሃል ከሎሲ ቀሊል ነገር ኣይኮነን ቢንያም ሕጂ ዘምፀሉ ዓወት ዋላ ከየምፀ ኣብ ዝኾነ ቦታ እንተራ ተሳታፊ ኮይኑ እውን ንሃገርና ወኪሉ ክሳብ ክንምንታይ ኣምባሳደር ኮይኑ ከም ዘሎ እዚ ዝስሕትዋ ኣይብልኒ ፅቡቅ ገይረ ሳማ ኣብዛናትካ በታ ሓደ ሸነካ ነቲ 100 ክንደይ ንሒዙ ዘሎ ቢንያም ይሓትር ነቲ 100 ነጥቢ ሲ ኣይንዓቆ 100 ነጥቢ ናይ ሲ ኣይ ነጥቢ 100 ነጥቢ ተምፅእ ማለት ቀሊል ኣይኮነን ብጣዕሚ ዓቢ በቲ ሞያው ብፍላይ ክትሪኦ ከለካ ድቀቕ ኣቢልካ ዓቢ ዓወት እዩ ዝዕወት ዘሎ ግን እንታይ ኩሉ ግዜ ኣብ ቅድም ምሽክለታ ሓንፃፅ ኣብ ቅድሜኻ ተዓንፃፅካ ካልእ ሕብሪ ይብላ ግን ፃዕዳ ሕብሪ ንቅድሜኻ ዘላ ኢኻ ትጥምት እንታይ ኢና ንብል ሕጂ ናይ ቢንያም እሱ ልዕሌና ከማን ከምኡ ከም ዝጥምት እሱ ልዕሌና ነዚ ዓወታት ከም ዝሃርፎሲ በቃ ኩሉ ሰብ ተረዲእዎ ከም ዘሎ እየ ኣነ ዝኣምን ገለ ምናልባት ነቲ ኣፍልጦ ናይ ብሽክለታ ቁርብ ክውሕደካ ከሎ ገለ ተደይ ኮይኑ ቢንያም ነዚ ዓወታት ኣምፂዎ ዘሎ ብውሕዱ ሓንቲ ናይ መድረኽ ትሙጡ ናይ ኣይና ንብል ምክንያቱ ዓሚ 3 መድረኽ ክዕወት ተኽኢሉ ቀጠልያ ማልያ ፊኒሽ ኣብ መወዳእታ ሙሉእ ክውንናን ተኽኢሉ ቅድሚ ሕጂ ተራእዩ ዘይፈልጥ ብሉፅ ነጥቢ 387 ነጥቢ ክዋህል ተኽኢሉ ሎማ ዓመት ከፊኡ እንተተባህለ እንተ ደኣ ተኻኢሉ ዓቕሙ ተፈቒድዎ ዓቕሙ ጥራሕ ፈቒድዎ ተደኣ ኮይኑ ነቲ ልክዕ ክረኽቦ ዝግብኦ ዕድላት ረኺቡ ንዕኡ ትኸውን መድረኽ ረኺቡ እንተ ደኣ ሓንቲ መድረኽ ተዓዊቱ ማልያታት ይውሰድ ኣይውሰድ ኣገዳሲ ይኮነን በቲ ሙያዊ ደረጃ ክትሪኦ ከለኻ ናይ ቢንያም ተወዳዳርነት ጥርዚ ይበፅሕ ዘሎ ኣብ ዓለም ተፈራሒ ስፕሪንተር መን እዩ ተባሂሉስ ጋንታታት ኣኼባ ገብራየን ልክዕ ከምዚ ናይ ክሳይ ኣብ ነፍሲ ወከፍ ኣኼባ ኣብ ነፍሲ ወከፍ ትንተና ኣብ ነፍሲ ወከፍ ኮመንታተርስ ንሓድሕዶም ኣብ ዝገብሮ ኮመንት ኣብ ዝህቦ ርእቶታት ኣብ ዝህቦስ ቢንያም ተዘካሪ ኮይኑ ኣሎ እዚ ሓበን ንዕኡን ነብሱን ንሃገሩን ከም ምዃኑ እዚ ክነስምረሉ ንፈቱ እዚ ሰማዕትና ናይ ብትክክል ክነቕሕሉ ዘለዎም እዩ ፅቡቅ ኣብየል ንሰማዕትና ክበሃል ኣለዎ ትብሎም ገለ ሓበሬታ ክትቦም ንሎሚ ዝነበረና ትሕዝቶ ክንዛዝም ወልክዕ ሕጂ ተዓዘብትና እንታይ እዮም ክንብሎም ደልና እንታይ ሕጂ ገለ መልእኽቲ ምናልባት ከም መልእኽቲ ንበሎ ወይ ከም ከዓ ከም ናተይ ናይ ውልቃዊ ርእይተይ እውን ክኸውን ይኽእል እዩ ንኸዘኻኽሮም ደልየ እንታይ ዝብል ምናልባት ታስእሊ እንተ ደኣ ኣብ ኣፍታ ክሳይ ክንዝርጋሐልኩም ኢና 3 ዓመታት ነነፃፅረን ቅድሚ 21 ዘሎ 2022 ቪንጋር ጀሚሩ ዘሎ ቅድሚኡ ዘሎ መድረኻት ተወዳዳርነት ናይ ኣብ መንጎ ተቃደምቲ ዝነበረ ዓብላሊ ዝነበረ ታዲቦ ኳቻ ነቲ ናይ በዓል ፉሩም ዝነበረ ዓብላልነት በድሕሪኡ ትርክብ ኣቢሉ እንታይ ዓይነት ዓቕሚ ይርኢና ኣይንስሕተና ኩላትና ሕጂ ንድሕሪት ምልስ ኢልኩም ዘክሮ ብድሕሪኡ 2022 ግን ብሉፅ ዓቕሚ ናይ ቪንጋር ተረኣየሉ እዩ ከመይ ተረኣየልና ሮግሊች እዩ ናይ ታጋንታ ሊደር ግን መውደቕቲ ይኹን ብዝተፈላለየ መንገዲ ንዕኡ ጋንታ ሊድ ክገብሮ ፈቲኖም ዘይፍቅድ ምስኮነ እቲ ኩነታት ካብ ቁፅሮም ወፃእ ምስኮነ ከም ፕላን ቢ ኣፅኒሖም ብቪንጋር ገይሮም ተኣምራታዊ ዝኾነ ተወዳዳርነት ኣብ መንጎ ፖጋጃን ቪንጋርን ኩሉ ሰብ ኩሉ ኣፍቃር ስፖርት በቃ ክሳይ ዝረኸበሉ እዩ ሽዑ ናይ ብሓቂ ነቲ ንብህጎ ነገር ዝረኣናሉ እዩ ስለዚ ን23 ተመፂና ግን መምክኔታ ነራታ ናይ ታዲቦ ኳቻ ናይ ኢዱ መስበርቲ ነራታ ንምፃእ ናይ 24 ተመፂና ከዓ ቅድሚ ትፀወታ ምእታው ልክዕ ሓምታ ናይ ታዲቦ ኳቻ ናይ 23 ናይ 24 ከዓ መሰናጉልኡ ከቢድ ሓደጋ ይጋጢምዎ ዮናስ ቪንጋር ከምኡ ኢሉ ናብቲ መድረኽ መፂኡ ተወዳዳሪ ኮይኑ ምውፅኡ ከማን ንሕና ጥራሕ ደይኮናስ ብሙሉኦም ዋላ ኣብ ሃገርና ዘለዉ ዓበይቲ ሰልጠንቲ ዝኾኑ ተንተንቲ ዝኾኑ ኣብ ዝተፈላለየ መንገዲ ሰሚዕኹሞም ትኾኑ ተወዳዳሪ ኮይኑ ምቕራቡ ከማን ብጣዕሚ ነመስግኖ ንምፃእ 2025 ሕጂ መፂና ኣላ ክልቲኦም ምስ ሙሉእ ጥዕንኦም እዮም መፂኦም ዘለዉ ኣብዚ እንታይ ኢና ንደሊ ሕጂ እቲ ፀወታ በዚ ሕጂ ጀሚርዎ ዘሎ
كم زي كيد إنا نتعذبتنا وين سمعتنا كنزاخر ندلدلنا ما قرت وسيقو لك حجي نخلط يوم بالانسهم توم تادي بوقاچا اتبلوص بقعاتو اي نخدن هنا مغنياتو عمزر اينا يقرصو طرح نيرو زيكونس كمي عينت هداي باي ديو نيرون كال سليو سلازي لو ما عملتكا كاو وسيقون تداي مصيو غدل كم زي كل نفلطينا بانصارو خا تيم فيزما خا بلوص بقعات حيزالا فينجيغار كاب ناي زحالف عمل تمحيشكم دلو امنتاي نرينينا بانش كبر كله خمي عين تصاورنت يصاورلو سلازي بتي ناي بينيا مهلاون زي مهلاون طرح ديكونا نريو زلنا اتتور عابي ملكعن سئلتاتن حبرتاتن زلو خم مخانو متن ازي ناتنا فيجن ناتنا تعزبتات اقفا حبيلنا نطمو لكع مستناي هاجرنا لكع مستي يقبا ايو نبلانا هاجرنا مسوها نحنا خنمعبل بينام طرح ديكونا وبصيح زلو نحناون لكع عفتناي تور بصيح ولا درجه فلطاتنا قدمكو بصيحو بدحريخات توم تقادمتنا ويتم كوادرنا زقول عامتات كبصيحهم نايوناس فينجاردن ناي تاري بوكاچان after زلعله مدرخات زغبصح خلو ناي تيم فيزما اتي بلانات توبزحو اتي زلو عقمتاتناتا تقفحي بطعم يا قفي حسفي حزلا سلازي اسو انتا كرينايو بهانقوتا نصبيو بتخكل نزخ نكاتو لتجميرنا خا نعونا بينا نوردو نافتنا هاجرنا كابي دمص تقادماي كاولدي كاب سدرا بيت يزمص سل كله سدرا بيت انترا نزي خورسو زي كنقحلن كعزوبن جميرو اتنا هاجرنا خورسو خا موسو خا عب خمس خل سزامن زي ناتي كساي منالبات تمللي تحلي كابزيا كم تبع ناتكا حلافنت كم مخان متن ساندين يشي زيات مللهم كا صبوي صبوق عبيل كله تختبلت صنع خان 00 شمن شما غورن زفر تقردماي بخمي تفريو ذهب كايم مخرون اخليو نملقلو نخل ነገር የለን ምክንያቱ ንመዘኻኸር እምበር ኩሉ አፍቃር ስፖርት ወይ ድማ ኩሉ ህዝብና ብዛዕባ ኣብ ሽግለተ ሃገርና ዘሎ ነቂሕሉን ፈሊጥዎን እዩ ስለዚ እዚ ዝሃብካዮ ማያው ትንተና ኣብ ምኽሪ ኩሉ ትገብረሎም ዘለኻ ብሽም ኩሉ ተዓዛቢ ኣብ ውሽጥን ወፃእን ዝርከብ ሲነማ ሰመረ ብወገነይ ከመስግነካ ይፈቱ ኣቤል ስለዚ ኸበርኩም ተኸታተልቲ ሲነማ ሰመረ መደብኩም መደብ ሲነማ ሰመረ ኣብ ውሽጥን ወፃእን ዝርከብ ኣብ ሓደ ማኣዲ ጠሚራ ፍልጠት ተቐስም ንስፖርት ሃገርና ድማ ኣብ ዝለዓለ ደረጃ ኣብ ምብፃሕ ሓበሬታ እትህብ መደብ ከም ምዃና ኩላትና ሼር ላይ ጌርና ኣብ ኩሉ ንኽበፅሕ ዝመደብ ክንገብር ክንፅዕር يلابو أبز مت بالعصر تحدى مدرخينا كنراخب كساب شعوغن سلام